ሰላም ሽኮሪናታት፣ ከመይ ቀኒኽን? እንኳዕ ብደሓን መጻኽን ናብዛ ቻነለይ። ኣነ ምሳኽን ዘለኹ ሰገን ሓፍትኽን እየ። እምበኣርከስ ሎማዓንቲ ከምቲ ልሙድ ሓንቲ ንእሽተይ ቪድዮ ሒዘክን መፅእ ኣለኹ፣ ካብ ናይ ኣማዞን ንብረት ማለት እዩ። ቅድሚ ናብኣ ምባለይ ግን እተን ተተባባዕቲ ሰብስክራይብ ዝገበርኩም ቤተሰበይ ዘለኹም ብጣዕሚ ብጣዕሚ እየ ደመስግነኩም። እቶም ዘይገበርኩም ድማ ሳብስክራይብ ክትገብሩ ከዓ ብክብሪ ዕድመኩም ኣለኹ። ናተይ ቤተሰብ ክትኮኑ ከዓኒ ደስ እናበለኒ ዕድመኩም ኣለኹ ማለት እዩ። እምበኣርከስ ከምቲ ኣብቲ ኣርእስቲ ድረኣናዮ ናይ ኣማዞን ንብረት እዩ። ድበለፃ ድረኸብክወን ማለት እዩ፣ ንዓይ ጠቃሚ ኮይኑ ዝረኸብክወን ናብኣ ከብለክን እየ፣ ከርእየክን እየ ኩለን። እቲ ኩሉ ከዓኒ ኣብቲ ዲስክሪፕሽን ኣብኡ ክገድፈልክን እየ እቲ ሊንክ ማለት እዩ። ካብኡ ከይድክን ኦርደር ክትገብራ ትኽእላ ኢኽን። ዝኾነ ሕቶ ተለክን፣ ነቐፌታ፣ ዝኾነ ማዕዳ ከዓኒ ኮመንት ክትገብራለይ ከዓ ይፈቱ ማለት እዩ። እምበኣርከስ ሎማዓንቲ፣ ሶሪ፣ ወደይ በዚ ኮይኑ ርብሻ ኣሎ። ካብ መወዳእታ ከዓ ምሳይ ክትፀንሓ ከዓ እላበወክን ማለት እዩ። ኦኬ፣ እታ ቀዳመይቲ ንብረት እዚኣ እያ ትረኣየክን ተላ። እዚኣ ድማኒ ድሕሪ ሕርሲ እዚ ሽራጥ ድወፀና ወይ ከዓኒ ሳይዝ ምስ ንጎድል ማለት እዩ። እዚ ሕራጥ ሕራጥ ኣብዚ ዝወፅእ፣ እዚኣ ብጣዕሚ ክትፅብቕ መዓት እያ። ኣብ ኣማዞን ኣላ ወይ ከዓ ኣብ ዝኾነ ዝዓብይ ዝበለ ድኳናት ኣብኡ ክትርከብ ትኽእል እያ። ብጣዕሚ እያ ፅብቕቲ፣ ቫይታሚን ኢ ኣለዋ። ወላ ጨናኣ ከማን ክትፅብቕ መዓት እያ። ኣነ ንዓይ ጠቃሚት ኮይና ድረኸብክዋ እዚኣ እያ ማለት እዩ። ወላ ተዘይብልና ከማን ከም ሎሽን ዓይነት ከማን ክንጥቀመላ ንኽእል ኢና። ጨናኣ ብጣዕሚ ክትጥዕም መዓት እዩ። ፈትናኣ ኮመንት ፀሓፋለይ ተተቐይራትክን ማለት እዩ። ናተይ እኮ ኦልሞስት ተወዲያ እያ። ምሳይ ብዙሕ ገይራ እያ። ካልእ ድማኒ እዚ ድማ ባዮ ኦይል ከዓ ፅቡቅ እዩ። ኩልኹም ትፈልጥዎ ትኾና ኢኹም። ባዮ ኦይል ድማኒ ንዝኾነ ንትሕራጥ ሕራጥ ጥራይ ዶ ይኮነ፣ ንዝኾነ ማለት እዩ፣ ከምዚ ወይ በሰላ ዓይነት ድወፀና ወይ ዝኾነ ነገር ከዓኒ ፅብቕቲ እያ፣ ጠቃሚት እያ። ብዙሕ ሰብ ክፈልጣ እዩ፣ ግን ነተን ዘይትፈልጣ ማለት እዩ ባዮ ኦይል ፅብቕቲ እያ ማለት እዩ። ካልእ ከዓኒ እዚኣ ንእሽተይ ንብረት፣ እዚኣ ድማኒ ናይ ጨጉሪ ዓይኒ ወይ ከዓ ናይ ዝኾነ ኣብ ገፅና ዝርከብ ጨጉሪ ተልግሰልና ማለት እዩ። ብጣዕሚ ፅብቕቲ እያ። ምስ ባትሪ ገሊኣ ትመፅእ፣ ካብ ኣማዞን እያ እዚኣ እውን። ነዚ ትርር ዝበለ ጨጉሪ እኮ ቁሩብ ኣይትሰዶን እንድያ። ሓቂ ዘረባ ናተይ ሕጂ ጨጉሪ ዓይነይ ተሪር ስለ ዝኾነ፣ ብዙሕን ተሪርን ስለ ዝኾነ በዚ ኣይሰዶን እየ። ግን ኣብ ዝኾነ ኣብዚ ዝኾነ ድርከብ ጨጉሪ ገለ ግን ብጣዕሚ ፅብቕቲ እያ። ናይ ብሓቂ ተለስልሶ እያ ከዓ፣ ከምዚ ልስልስ ዝበለ እዩ ድኸውን እቲ ጨጉሪ ማለት እዩ። ካልእ ከዓኒ እዚኣ ማለት እዩ። እዚኣ ትረኣየክን ተላ፣ እዚኣ ድማኒ ከም ሶኬት ዓይነት እያ፣ ተእትዋ ኣብ ሶኬት፣ እዚ ይበርህ እዩ። እዚኣ ከዓኒ ናይ ድዱዕ ወይ ናይ ፃፀ ዝኾነ ዓይነት ለመምታ ኣብ ክሽነ ድርከቡ ብጣዕሚ ፅብቕቲ እያ። ብዘይ ፍሊት፣ ፍሊት ሕጂ ምክንያቱ ጨና ገለ ስለ ዘሎ ብፍላይ ቆልዑ ተለዉ ፅቡቅ ስለ ዘይኮነ፣ እዚኣ ግን ኣብኡ ከሎ ኣብ ሶኬት ትእትዋ፣ እዚኣ ምስ ወላዕክንኣ ድማ እዚ ይበርህ እዩ። ፅብቕቲ እያ። ናተይ ሕጂ ሙሉእ መዓልቲ ሙሉእ ለይቲ ኣብኡ ስለ ተሰኪዑ ድሓድር ሓደርን ድውዕልን ኣየውፅኦን እየ። ብጣዕሚ ከዓ ፅብቕቲ እያ። ሓቂ ዘረባ ፃፀ ዝኾነ ነገርስ ኣይረኣኹን ክሳብ ሕጂ፣ ወይ ድዱዕ ዝኾነ ዓይነት ለመምታ ማለት እዩ። ነንጭዋ ከማን ይቐትል እዩ ድብል፣ ግን ኣነ ኣይፈተንኩዎን ነንጭዋ፣ I don't know። ነንጭዋ ይቐትል እዩ ድብል ኣብቲ ኮመንት ወላ ምስ ረኣኽዎ፣ ኦርደር ክገብራ ከለኹ ኣብቲ ሪቪው ኣብኡ ምስ ረኣኽዎ እውን ብዙሓት ሰባት ኦ ሰሪሕለይ ኣንጭዋ ነይርኒ ከምዚ ከምዚ ገለ ኢሎም ተዛሪቦም ምስ ፀሓፍዎ፣ ኣነ ከዓስ እስከ ክፍትና እየ፣ ንዓይ ፃፀ ገለ መለ ቁሩብ ነይሮም ጠፊኦም፣ ግን ናይ ብሓቂ ትሰርሕ እያ። ፈትና ክትፅብቕ መዓት እያ። ካልእ ድማኒ እዚ መቕጠኒ ማለት እዩ፣ ዌስት ትሬነር ማለት እዩ። እዚኣ ድማኒ ብጣዕሚ እያ ፅብቕቲ ናይ ብሓቂ። እዚ ከዓ ከምዚ ኣብዚ ኣለዋ ኣርባዕተ ኣርባዕተ ድኸውን ኣለዋ እዚ መእሰሪ ማለት እዩ። ንሱ ምስ ኣሰርክንኣ ድማኒ በዚ ከዓኒ ካልእ ከዓ ኣሎ ከም ዝተወሳኺ ኣብ ላዕልን ኣብ ታሕትን ድእሰር ማለት እዩ። ክትፅብቕ መዓት እያ። ኣነ ብጣዕሚ ጠቃሚት ኮይና እያ ረኺበያ። ወላ ከማን ስፖርት ኣብ ገዛ ክትሰርሓ ከለኽን ድዩ ገለ መለ ክትፅብቕ መዓት እያ። ኩሉ እዚ ካብ ኣማዞን እዩ፣ ኣብቲ ዲስክሪፕሽን ክገድፈልክን እየ። ካልእ ከዓኒ እዚኣ ማለት እዩ። እዚኣ ከዓኒ፣ እዚኣ ድማ ኣርጋን ኦይል ትሪትመንት እያ ትብል። ዘይቲ ርእሲ እያ። ብጣዕሚ እያ ፅብቕቲ። እዚኣ ክትፅብቕ መዓት እያ። ኣነ ብምንታይ ፈትየያ? ምክንያቱ እዚ ጨጉሪ ናይ ቅድሚት ብጣዕሚ ተቆራሪፁ ነይሩ ናተይ ድሕሪ ሕርሲ ማለት እዩ። ብጣዕሚ ተቆራሪፁ። እዚኣ ምስ ፈተንኩዋ ግን ምስ ገበርኩላ ደሓን እዩ ደሎ፣ ፅቡቅ እዩ ደሎ። ሓቂ ዘረባ ብጣዕሚ ለውጢ ርእየላ እየ። ክትፍትንኣ ትኽእላ ኢኽን። እዚኣ ካብ ኣማዞን ትህሉ እያ። I'm not sure፣ ቸክ ኣይገበርኳን፣ ግን ፈትሻኣ። ኣርጋን ኦይል ትሪትመንት እያ ትብል። ኣይፈተንኳን እዚኣ፣ ግን ካብዚ ዓቢ ስቶር፣ ዋልማርት ወይ ዝኾነ ስቶር ኣብኡ ግን ኣሎ። ወይ ከዓ እዚ እንዳ ጨጉሪ ከዓ፣ እንዳ ጨጉሪ፣ ናይ ሻምቦ ጨጉሪ ገለመለ ዝሸጣ ከዓ ኣብኡ ከዓ ክህሉ ከዓ ይኽእል እዩ ማለት እዩ። እምበኣርከስ እዚኣ ነይራ እታ ናይ ሎማዓንቲ ቪድዮ። ፈቲኽንኣ ክትኮና ከዓ ተስፋ ገብር። ኣነ ብፍላይ ዝፈተኽዋ እዚኣ፣ እዚኣ ኣይተፀበኽዋ ነይረ ብጣዕሚ። ከምዚ ናይ ብሓቂ ድዩ ገሌለስ ከምዚ ይጠራጠር ነይረ ነው። ሕጂ ግን ምስ ፈተንኳ ግን ሰሪሓ ማለት እያ። ብጣዕሚ ፅብቕቲ እያ። ግዝኣኣ ወላ ኣየሃሉኹን፣ ፃፀ፣ ድዱ ዕዝለመምታ ገለ ከማን ንኸይመፁ ከማነይ ገዚእኽን ኣብ ክሽነ ድዩ፣ ኣርባዕተ እየን ድመፃ እዚአን። By the way ኣርባዕተ ከምዚአን እየን ድመፃ። ኣነ ሕጂ ሓንቲ መደቀሲ ገብራ፣ ሓንቲ ኣብ እዚ ናይ መብልዒ፣ ሓንቲ ኣብ ክሽነ፣ ሓንቲ ከዓኒ ኣብዚ ናይ እንዳ ሳሎን ማለት እዩ ኣብኡ ገብራ። ብጣዕሚ ፅቡቃት እየን። ኣነ ጠቐምቲ ኮይነን ረኺበየን። ናይ ሎማዓንቲ ቪድዮ እዚኣ ነይራ። ብጣዕሚ የቐንየለይ ኣሕዋተይ ምሳይ ዝፀናሕክን ክሳብ ሕጂ። ብጣዕሚ እየ ደመስግነክን። ሳብስክራይብ ምግባር ኣይትሕመቓ፣ ምትብባዕ ኣይትሕመቓ። ኮመንት ዝኾነ ነቐፌታ ድዩ ማዕዳ ዝኾነ ክትህባኒ ከዓ ተስፋ ገብር ማለት እዩ። ቀፃሊ ክሳብ ንራኸብ ድማኒ ሰናይ ቅነ ግበረልክን። እቶም ኩልኹን ኣለዉ ብፕራይቨት እውን ትፅሕፉለይ ወይ ትፅሕፋለይ ማለት እዩ። ኣለኽን፣ እቲ ቪድዮ ናትክሲ፣ እቲ ናይ መግቢ ፅቡቅ እዩ፣ ግን ከምዚ ዘረባ ግበርሉ ገለ ትብላኒ ኢኽን። እዋ ክገብረሉ ደስ ዝብለኒ እዩ፣ ግን እንታይ መሲልክን ካልእ ከዓ ተዓዘብቲ ከዓ ኣለውኒ ከምዚ ሓበሻ ደይኮኑ ማለት እዩ። ሕጂ ንኸይስልቸዎም ምእንትን ብትግርኛን ብእንግሊሽን ገይረ ኣለኹ። እንግሊሽ ኣብ ታሕቲ ኣሎ፣ ትግርኛ ከዓ ኣብ ላዕሊ ኣሎ ማለት እዩ። ስለዚ እንተ ደኣ ብትግርኛ እንተ ደኣ ተዛሪበ ወይ ገለ ግን ከይስልቸዎም፣ እንግሊሽን ትግርኛን ጥራይ ይኣክል ኢለ ከዓ ብኸምኡ እየ ከዓ እቲ ዘረባ ኣጥፊኤ። ኣብቲ ታሕቲ እውን ብእንግሊሽ ይፅሕፍ እየ። ዝኾነ ሕቶ ተለክን ግን ክትፅሕፋለይ ትኽእላ ኢኽን። ኣብቲ ኮመንት ድዩ ፕራይቬት ድዩ ዝኾነ ክትፅሕፋለይ ትኽእላ ኢኽን። ናተይ ኦልሶ ብፕራይቬት ክትረኽባኒ ትደልያ ከዓኒ ኣብቲ ኣባውት ድብል ኣብኡ ኣሎ ናተይ ኢሜይል፣ ኣብኡ ከዓኒ ክትፅሕፋለይ ትኽእላ ኢኽን። ብኡ መጠን ድማኒ ቤተሰበይ ክትኮና ትኽእላ ኢኽን ማለት እዩ። እምበኣርከስ ሎማዓንቲ እዚኣ እያ እታ ቪድዮ ሒዘያ መፅየ ነበርኩ። ፈቲኽንኣ ክትኮና ከዓኒ ተስፋ ገብር ማለት እዩ። እምበኣርከስ ሎማዓንቲ ኣብዚኣ ክውድእ እየ። ኣነለይ ሳብስክራይብ ዘይገበርኩም ከዓ ሳብስክራይብ ግበሩ ኢኹም። ናተይ ቤተሰብ ክትኮኑ ከዓኒ ብክብሪ ዕድመኩም ኣለኹ ማለት እዩ። እምበኣርከስ ሰናይ ቅነ ግበረልና። ባይ።